ሰላም፣ ከመይ ኣለኹም? ከመይ ትኾኑ ኩልኹም ተኸታተልቲ ናይዚ ቻነል እዚ? ኣቤል ገብረስላሴ ሕጂ ኸዓ ምሳኹም ዘለኹ። ሎማዓንቲ ኸዓ 11 ነገራት ኣብ ህይወትና ክንገብሮም ዘለና ሕጉስ ህይወት ንኽህልወና ዝብል ፕሮግራም ሒዘልኩም መፅእ ኣለኹ። በብሓደ ክንዝርዝረን ኢና። ኩልኹም ክሳዕ መጨረሻ ምሳይ ክትፀንሑ ይዕድመኩም ማለት እዩ። ኣብ መጨረሻ ከዓ ሓደ ኣናውንስመንት ኣለኒ። ሳርፕራይዝ ክንብሎ ንኽእል ኢና። መጨረሻ ኣለኒ። ስለዚ ክሳዕ መጨረሻ ምሳይ ክትፀንሑ ይዕድመኩም። ኩሉ ግዜ ከምቲ ልሙድ መደበይ ሕፅር ዝበለት ፕሮግራም ሒዘልኩም ሰንበት ሰንበት እመፅእ። ሎማዓንቲ ከዓ ልክዕ ከምቲ ናይ ኩሉ ግዜ ሎሚ ሰንበት ከዓ መፅእ ኣለኹ። ንኩልና ከነቓቕሓናን ከዕብየናን ክጠቕመናን ይኽእል እዩ ዝበልኮ መደብ ሒዘልኩም ኩሉ ግዜ ኣብዚ ይቐርብ። ስለዚ ሎማዓንቲ ከዓ ፅቡቅ ግዜ ክህልወና። ኣብ ዩቲዩብ ቻነል ትሪእዎ ከዓ welcome to this channel። ሳብስክራይብ ምግባርኩም ኣይትረስዑ። ኩሉ ግዜ ምእንቲ ቪድዮ ክውርድ ከለኹ ከዓ መልእኽቲ ምእንቲ ክመፀኩም ከዓ እታ ናይ ደወል ምልክት ፅቕጥዋ ማለት እዩ። ስለዚ እምበኣር ከምቲ ዓንተወይ ዝነገርኩኹም ሎማዓንቲ 11 ነገራት ኣብ ህይወትና ሕጉስ ህይወት ንኸነሕልፍ፣ 11 ክንገብሮም ዘለና ነገራት ክጠቕሙና ይኽእሉ እዮም ኢለ ዝሓሰብክዎን ፅሙቕ ኣቢለ ሒዘልኩም መፅእ ኣለኹ። እቲ ቀንዲ ነዚ መደብ እዚ ከዳልዎ ዝገበረኒ ሕጉስ ህይወት ኣዝዩ ኣገዳሲ እዩ። ዝኾነ ሰብ ኣብ ህይወቱ ሕጉስ ክኸውን ደሊ እዩ። ኩሉ ነገራት ንገብሮ ሕጉስ ህይወት ንኽህልወና እዩ። ሰብ ይሰርሕ፣ ይፅዕር፣ ይመሃር፣ ይፈልጥ፣ ኩሉ ዝገብሮ ነገር፣ ቤተሰብ ይምስርት፣ ምስ ኣዕሩኽቱ ይራኸብ፣ ብዙሕ ነገር ይገብር እዩ። ሰባት እዚ ብምሉእ ንገብሮ ዘበለ ብምሉኡ ሕጉስ ህይወት ንኽህልወና፣ ንኽንሕጎስ፣ ሓጎስ ኣብ ህይወትና ክህልወና ኣዝዩ ወሳኒ ስለ ዝኾነ ኩሉ ንገብሮ ነገር ኣብ ህይወትና ሕጉስ ህይወት ምእንቲ ክህልወና እዩ። ስለዚ ዝበዝሐ ሰብ ዝተፈላለየ መምዘኒ ክህቦ ክእል እዩ። ንሓጎስ ካብ ዝተፈላለየ ቦታታት ወይ ካብ ዝተፈላለየ ነገራት ክፅበዮ ይኽእል እዩ። ግን ገለገለ ከዓ ጌጋታት ከዓ ትርኢ ኢኻ። ንኣብነት ገለገለ ሰባት ኣብ ማተርያል፣ ኣብ ነገራት ኣሞርኪሶሞ ይፀንሑ እቲ ሓጎስ እሞ እቲ ዝደለይዎ ነገር ምስ ረኸብዎ ባዶ ይተርፉ። ሽዑ ብዙሓት ሰባት፣ ኣነ ኣብ ኣሜሪካ ብጣዕሚ ብዙሓት ሰባት ይፍለጡ እዮም። ብዙሕ ሃፍቲ፣ ብዙሕ ነገራት ደሊቦም እቲ ዝደልይዎ ሃፍቲ ምስ ደለዉ ነብሶም ዘጥፍኡ ማለት እዩ። ምክንያቱ እቲ ሓጎሶም ኣብ ጌጋ ነገር ኣሞርኪሶሞ ስለ ዝፀንሑ እዩ እቲ ቀንዲ ከምዚ ንክኾኑ ከዓ ዝገብሮም ማለት እዩ። ስለዚ ሓጎስ ካበይ ድመፅእ? እንታይ ክንገብር ኣለና ሕጉሳት ክንከውን? እቲ መጀመርያ ነገር ሓንቲ ኣቐዲመ ክዛረባ ዝደሊ፣ ሓጎስ ካብ ማተርያላት ወይ ካብ ወፃኢ ነገራት ክንፅበዮ የብልናን። ሓጎስ ካብ ውሽጥና እዩ ዝፍጠር። ካብ ውሽጥና። እቲ ካብ ውሽጥና ምስ ተበገሰ እዩ ነቲ ንገብሮ ነገራት ሓጎስ ክፈጥረልና ዝኽእል። ኣብ ውሽጥና ዘየለ ነገር ካብ ደገ ክንረኽቦ ኣይንኽእል ኢና። ስለዚ ኣብ ነገራት እንድሕር ኣሞርኪስናዮም ፀኒሕና፣ ቶኒ ሮቢንስ እንታይ ኢሉ ሓደ ግዜ ብዛዕባ ሰባት ብዙሕ የፅንዕ ነይሩ። ንሰባት እንታይ ደሕጉሶም ኢሉ መፅናዕቲ ምስ ተገበረ፣ እንታይ ኢሉ መጨረሻ፣ ፕሮግረስ ኢሉ፣ ፕሮግረስ፣ ግስጋሴ። ንኣብነት ሓደ ሰብ ሓደ ዕላማ ይህልዎ። ንኣብነት ናይ ፊልም ኣክተር ክኸውን ዕላማ ክህልዎ ክእል ይኸውን እዩ። እቲ ሰብ እቲ ዘሐጉሶ ንዕኡ ነቲ ክኾኖ ዝደለየ ነገር ንኽበፅሕ ዝገብሮ ግስጋሴ ወይ ምስ መስርሕ፣ እቲ መስርሕ እዩ ንዕኡ ሓጎስ ዝፈጥረሉ። እቲ ነገር ምስ ጨበጦ ወይ ምስ በፅሖ ኣይኮነን። ንኣብነት ሓደ ሰብ ኣክተር ምስ ኮነ እቲ ነገር ምስ ረኸቦ ብዙሕ ኣጋበ ወይ ብዙሕ ሰንስ ንመብዛሕትኦም ሰባት ኣሂቦም እቲ ሓጎስ ዝፈጥረሎም እቲ መገዲ ዘሎ ግስጋሴ። ስለዚ ነፍሲ ወከፍ ግዜ ኣብ መገዲ ንገብሮ ኢንጆይ ክንገብሮ፣ ሰለብሬት ክንገብሮ፣ ክንጥቀመሉ፣ ክንዘናጋዕ ወይ ከዓ ክንሕጎሰሉ፣ ከነብዕሎ ወይ ከዓ ክነኽብሮ ኣዝዩ ኣገዳሲ እዩ ማለት እዩ። ስለዚ ናብተን 11 ነጥብታት ሎማዓንቲ ኢለ ዘዳለኽወን ናበን ክሰግር እየ፣ በብሓደ ክንዝርዝረን ክንፍትን ኢና። ናይ መጀመርያ ዘለካ ጸጋ ምልላይ እዩ። ዘለካ ጸጋ ኣለሊኻ ብኡ ከዓ ዕጉብ ምዃን ወይ ከዓ ሕጉስ ምዃን እዩ እቲ ቀዳማይ። ዝበዝሐ ሰብ እቲ ዘለዎ ብዙሕ ኣይርእዮን እዩ። ነቲ ዘለዎ ገዲፉ ዘይብሉ ነገር እዩ ዝጥምት። ጸገም የብሉ። ካልእ ነገር ክትውስኽ ምድላይ፣ ካብቲ ዘለካ ክትዓቢ፣ ክትውስኽ ንላዕሊ ክትድይብ ምድላይ እሱ ጸገም ኣይኮነን። ግን ነቲ ዘለካ ጸጋ ከየለለኻ እንድሕር ካልእ ትደሊ ሃሊኻ እቲ ካልእ ዝረኸብካዮ እውን ከሐጉሰካ ኣይክእልን እዩ። እንተኾነ ግን ሓደ ሰብ ኣብ ወርሒ ዝረኽቦ ኣታዊ፣ እቲ ገዝኡ ዘሎ ኩሉ ነገር ኣብ ገዛ ኣብ ከባቢኡ ዘሎ ኣለልዩ መርሚሩ ተኽኢሉ እውን መዝጊቡ ፅሒፉ ብኡ ዕጉብ ክኸውን ይጅምር። መጀመርያ ብኡ ሕጉስ ክኸውን ወይ ከዓ ሓጎስ ክህልዎ ክፈጥር ይግብኦ መጀመርያ። ድሕሪኡ ነዚ ሓጎስ እዚ ምስ ሓዘ ካልእ ተወሳኺ ነገር ክመፅእ ከሎ ኣብቲ ዘለዎ ሓጎስ ሓጎስ እዩ ዝፈጥረሉ። እንተኾነ ግን ሓደ ሰብ በቲ ዘለዎ እንድሕር ዕጉብ ዘይኮይኑ ካልእ ዝመፀ ተመፀ ከዕግቦ ኣይክእልን እዩ። ሓደ ሰብ ንእሽተይ ህያብ ሂብካዮ እንድሕር ደይተሓጒሱ፣ ዝኾነ ህያብ ሂብካዮ ክሕጎስ ኣይክእልን እዩ። ምኽንያቱ ሓጎሱ ካብ ዝተጋገየ ነገር እዩ ዝደልዮ ዘሎ። እሱ እዩ ከዓ እቲ ቀንዲ ጌጋ ዝፈጥር ወይ ከዓ ሓጎስ ዝስእን ሰብ ከዓ እሱ እዩ። ሓደ ነገር በቲ ትኽክል ግዜኡን ትኽክል ቦትኡን ወይ ኣብቲ ትኽክል ዝኾነ ቦታ እንድሕር ደይ ተረኺቡ፣ which is ጌጋ ኮይኑ ኣሎ ማለት እዩ። ጌጋ እንተኾይኑ ከዓ እቲ ትኽክል ስምዒት ወይ እቲ ሓጎስ ዝበሃል ክመጽእ ኣይክእልን እዩ። ስለዚ እታ ቀዳመይቲ ኢለያ ዘለኹ፣ ነቲ ዘለና ጸጋታት ምልላይ መሰለለናዮ ከዓ ብኡ ዕጉባት ምዃን ወይ ብኡ ዕጉባት ዘይኮኑ ከዓ ንዕኡ ነቲ ዘለና ከነመስግን ምኽኣል፣ ተመስገን ክንብል ምኽኣል፣ በቲ ዘለና ነቲ ዘለና ኣለሊና ንዑ ከነመስግን፣ ግሬትፉል ክንከውን ምኽኣል፣ እሱ ኣዝዩ ኣገዳሲ እዩ። ካልኣይቲ ቁጽሪ 2፣ ካብ ዓቕምና ንላዕሊ ብዝኾኑ ነገራት ዘይምጭናቕ። ካብ ቁጽጽርና ወጻኢ ዝኾኑ ነገራት፣ ብዙሓት ነገራት ከጋጥሙና ይኽእሉ እዮም። ቅድሚ ሕጂ እንታይ ኢለ ነይረ? ህይወት፣ እቲ ልዕሊ እቲ ዘጋጥመና ነቲ ነገር እንህቦ መልሲ እዩ ዝዓበየ። 80 ፐርሰንት ንሕና ንህቦ መልሲ እዩ። ገለ ገለ ግን ካብ ቁጽጽርና ወጻኢ ክኸውን ይኽእል እዩ። ነዚ ካብ ቁጽጽርና ወጻኢ ዝኾነ ነገር ክንጭነቐሉ የብልናን። ምኽንያቱ ወላ ሓንቲ ዘይትገብሮ ነገር ክትጭነቕ የብልካን። ሓደ ግዜ ኣብ ሓንቲ ቪድዮ ዝረኣኽዋ ከካፍለኩም፣ ከም ሕቶ ገይረ ንዓኹም ከቕርበልኩም። ኣብ ህይወትካ ዝኾነ ጸገም ኣሎ ዶ? ክልተ መልሲ እየን ዘለዋ፣ እወ ወይ ኖ ኖ። እወ ተኾይኑ ነቲ ጸገም ክትፈትሖ ፈቲንካ ዶ? ቀጺላ ትስዕብ ሕቶ ማለት እዩ። እቲ ቀጺሉ እቲ መልስኻ እወ ክፈትሖ ፈቲነ፣ እወ ፈቲሐዮ። ድሕሪ ፈቲሕካዮ ክትጭነቕ የብልካን፣ ኦልሬዲ ተፈቲሑ እዩ። ድሕሪ ደይ ፈቲሕካዮ ከዓ ካብ ዓቕምኻ ንላዕሊ ኮይኑ ኣሎ ማለት እዩ። ስለዚ ንምንታይ ኢኻ ትጭነቕ ካብ ዓቕምኻ ንላዕሊ ንዝኾነ ነገር? ክንገብሮ ዘይንኽእል ነገር፣ ሓደ ነገር ክንፈልጦ ዘለና፣ ሓደ ነገር ከጋጥመና ከሎ መጀመርያ ኣቐዲምና ክንዳሎ ኣዝዩ ኣገዳሲ እዩ። ኣብዚ መሬት እዚ፣ ኣብዚ ምድሪ እዚ ክሳብ ዝነበርና ብዙሕ ጸገማት ከጋጥመና፣ ብዙሕ ፈተናታት ከም ዘጋጥመና ፍሉጥ እዩ። ስለዚ ቀዳማይ ነገር ክንዳሎ ኣዝዩ ኣገዳሲ እዩ። ዝኾነ ካብ ዓቕምና ንላዕሊ ዝኾነ ጸገም ከጋጥመና ከሎ ከዓ ንፈጣሪ ምግዳፍ ከዓ ኣዝዩ ኣገዳሲ እዩ። Let it go፣ ግደፎ፣ ይኺድ ወይ እንታይ ከም ዝፈጥር ረኣዮ፣ ግደፎ። ክትጭነቕ ኣገዳሲ ኣይኮነን። ምኽንያቱ እቲ ዝመጸካ ጸገም ከይኣክል መሊስካ ከዓ ኣብ ልዕሊኡ እስኻ ንነብስኻ ካልእ ጸገም ትውስኸላ ኣለኻ፣ ጭንቀት ብምውሳኽ ማለት እዩ። ስለዚ እታ ካልኣይቲ ካብ ዓቕምኻ ንላዕሊ ብዝኾኑ ነገራት ዘይምጭናቕ እዩ ማለት እዩ። ሳልሰይቲ፣ ነብስና ምስ ካልኦት ፍጹም ኣይነወዳድራ። ምስ ካልኦት ሰባት ነብስና ኣይነወዳድራ። ንኣብነት ኣነ እንድሕር ምስ ጄፍ ቤዞስ ወናኒ ኣማዞን ነብሰይ ድሕር ደወዳድራ ሃልየ ክሳዕ ዝመውት ከይተሓጎስኩ እየ ክነብር። ብዙሓት ሰባት ነብሶም ምስ ካልኦት እንዳወዳደሩ ዝጭብጥዎ ነገር ዘየለ ነገር፣ ነቲ ዘለዎም ነገር ብዙሕ ነገራት ክረኽቡ እኮ ይኽእሉ እዮም። ኣነ ንጄፍ ቤዞስ ከርክብ ክብል ናይ ኣማዞን ብዙሕ ነገር ዓወታት ከምጽእ እኽእል እየ። ግን እቲ ዝሪኦ ዘለኹ ንዕኡ ስለ ዝኾነ፣ ዓወት ማለት ንዓይ ብኡ ስለ ዝመዝና ዘለኹ፣ እዚ ዘለኒ ብምሉእ ከየስተማቐርክዎ ወይ ከዓ ወላ ሓንቲ ሓጎስ ከይረኸብኩሉ እዩ ክሓልፍ። ስለዚ ነብስና ምስ ካልኦት ሰባት ኣይነወዳድራ። ምስ መን ደኣ ክነወዳድር ኣለና? ሎሚ ምስ ትማልና፣ ነብስና ምስ ነብስና ነወዳድራ። ነብስና ምስ ነብስና ነወዳድራ። እቲ ጽቡቕ ነገር ሓጎስ ክፈጥረልና ዝኽእል፣ ኣነ ትማልን ሎምን ሓደ ድየ? ካብ ትማሊ ድሕር ሎሚ ይሓይሽ ኮይነ ኣነ፣ that's perfect። እዚ ሓጎስ ክፈጥረልና ይኽእል እዩ። ጽቡቕ ከኣ እዩ። ጥዕና ዘለዎ ምውድዳር ከኣ እዩ። ስለዚ ዝኾነ ነገር ኣብ ውሽጥና ሕማቕ ወይ ሓጎስ ዘይፈጥረልና ነገር ካብ ትኽክል ቦትኡ ክወጽእ ከሎ እዩ። ስለዚ እቲ ትኽክል ቦታ ፈሊጥና ኩሉ ነገር ኣብ በቦትኡ ከነእትዎ ከኣ ኣዝዩ ከኣ ኣገዳስን ወሳንን እዩ። ስለዚ ነብስና ምስ ካልኦት ነገር፣ ምስ ካልኦት ሰባት፣ ምስ ሰባት ኣይነወዳድራ፣ ኣብ ውድድር ኣይንእቶ፣ ነብስና ምስ ነብስና ጥራይ ነወዳድራ። ነብስና ምስ ነብስና ጥራይ ነወዳድራ። ቅድሚ ወርሒ ህይወተይ ከመይ ነይራ? ሕጂ ኣብዚ ወርሒ እዚ ኸ ህይወተይ ከመይ ኣላ? ዓሚ ህይወተይ ከመይ ነይራ? ኣብዚ ዓመት እዚ ኸ ህይወተይ ከመይ ኣላ? ዝመጽእ ዘሎ ዓመት ከ ከመይ ክትከውን ኣለዋ? እዚ ድሕሪ ኣወዳዲርናዮ፣ እዚ ጥዕና ዘለዎ ምውድዳር እዩ። ሓጎስ ከኣ ክፈጥረልና እዩ፣ ንቕድሚት ንኽንስጉም ከኣ ኣዝዩ ክሕግዘና እዩ። ራብዐይቲ፣ ሳልሰይቲ ክጠቅስ ጸኒሐ፣ ራብዐይቲ ኣብ ከባቢና ዘለዉ ሰባት ኣዝዮም ወሰንቲ እዮም። ምስ ጥዑያት ሰባት፣ ሓጎስ ክፈጥሩልና ምስ ዝኽእሉ ሰባት ኣብ ኣከባቢና ክህልዉ ኣዝዩ ኣገዳሲ እዩ። ምኽንያቱ እንታይ ዝበሃል ኣዘራርባ ኣሎ? "You are the result of the five people who you hang out with" ዝብል ኣበሃህላ ኣሎ። ወይ ከዓ ብናይ ዓድና፣ ብናይ ሕብረተሰብና ኣበሃህላ ከዓ መን ምዃንካ ክነግረካስ፣ ምስ መን ከም ትኸይድ ንገረኒ ዝብል ኣበሃህላ ኣሎ። ስለዚ እቶም ምሳና ዝኸዱ ሰባት ኣዝዮም ኣገደስቲ እዮም። ዝንዕቁና፣ ዘናሽዉና፣ ሓሳብና ዘይቅበሉና፣ ጽቡቕ ስምዒት ክስምዓና ዘይገብሩና ሰባት እንድሕር ኮይኖም፣ ክንእለ ጥራይ ደለና። ምኽንያቱ እዚኦም ሰባት እዚኦም ድሕር ቀጺልና ካብ ግዜ ናብ ግዜ ሓጎስ ዘይብሉ ነብስና እንዳተሓትና ነብስና እንዳጸላእና ወይ እንዳነዓቕና ሓጎስ ዘይብሉ ህይወት ኢና ክንመርሕ። ስለዚ ኣብ ከባቢኻ ዘለዉ ሰባት ኣዝዮም ወሰንቲ እዮም። ምሳኻ ዝኸዱ፣ ምሳኻ ዝሰማምዑ፣ ዋላ እቲ ሓሳብ፣ ዋላ ናይ ግድን እቲ ሓሳብኩም ኣይሰማማዕ፣ ግን ሪስፔክት ክትገባበር ክትክእል ኣለካ። ኣነ ኣዕሩኽቲ ኣለውኒ፣ ብሓሳብ ዘይክንሰማማዕ ንኽእል ኢና፣ ሓሳቦም ግን የኽብረሎም እየ። ከምኡ ዓይነት ናይ ሓሳብ ምልውዋጥ ክህሉ ኣለዎ ኣብ ቅድሚ ኣዕሩኽትኻ። ከኽብሩኻ ኣለዉ ከም ሰባት፣ ከም ሰብ ከኽብሩኻ ኣለዉ፣ ብዛዕባኻ ዝግደሱ ክኾኑ ኣለዎም። ስለዚ እዚ እቲ ከባቢኻ ዘለዉ ሰባት ከዓ ንሓጎስካ ኣዝዮም ወሰንቲ እዮም። ሪሌሽንሽፕ ኣብ ምፍጣር ምስ ከባቢኻ ዘለዉ ኣዝዮም ወሰንቲ እዮም። ንዓኻ ዝስምዓካ ነገር ኣዝዩ ወሳኒ ማለት እዩ። ምናልባት ብዛዕባ ናይ ምስ ሰባት ከመይ ጌርካ ሪሌሽን ትገብር ክትፈልጡ ትደልዩ ሓንቲ መፅሓፍ ሪኮመንድ ክገብረኩም እየ። ኣነ ኣንቢበያ ብጣዕሚ ዝፈተኽዋ ማለት እዩ። How to Win Friends and Influence People ትብል መፅሓፍ እያ። ብጣዕሚ ፅብቕቲ መፅሓፍ እያ። እሳ እንድሕር ከተንብብዋ ክኢልኩም ከመይ ጌርካ ምስ ሰባት ኣዕሩኽቲ ከመይ ጌርካ ተጥሪ፣ ምስ ሰባት ከመይ ጌርካ ሪሌሽን ትገብር ብጣዕሚ ፅቡቅ ጌራ ከመይ ጌርካ ኢንፍሉዌንስ ትገብር ክትሕግዘኩም እያ ማለት እዩ። So ናብ ሓምሸይቲ ንኺድ። ሓምሸይቲ፣ ሓጎስ ካብ ማተርያል ደይምድላይ እዩ፣ ካብ ነገራት ዘይምፅባይ። ኣብ መጀመርያ ጠቂሰያ ነይረ። ሓምሸይቲ ደረጃ ሒዛ ዘላ እታ ቀንዲ እታ ወሳኒት ዝኾነት ነገር እያ እዚኣ። ሓጎስና እንድሕር ካብ ገዛ፣ ገዛ ምስ ገዛእኹ ክሕጎስ እየ፣ መኪና ምስ ገዛእኹ ክሕጎስ እየ፣ ኣብ ባንከይ ሚልዮን ምስ ሃለወኒ ክሕጎስ እየ ኢልና እንድሕር ንፅበ ኣለና፣ ፍፁም ከይተሓጎስና ኢና ክንነብር። That's totally wrong እዩ። ምክንያቱ ምብፃሕና ደይተርፈና እዩ። እንድሕር ደሊናዮ ሓደ ነገር፣ እንድሕር ደሊና ፅዒርናሉ ምርካብና ደይተርፈና እዩ። ገዛ ክገብር ደሊ እየ ድሕር ኢለ ኣነ፣ ድሕር ሰሪሐ ፅዒረ ክገብር ክእል እየ። ምስ ረኸብኩ ግን ዜሮ እየ ክተርፍ ሓጎሰይ። ምክንያቱ እቲ ገዛ ምስ ረኸብኩ ሓራይ ካበይ ሓጎሰይ ኣብኡ ጠፊኡ ኣሎ ማለት እዩ። ወይ እቲ ገዛ ሉዝ ብዙሕ ደይ ገይረ እየ ከዓ ሓጎሰይ ኣብኡ ተመርኪሱ ጠፊኡ ኣሎ ማለት እዩ። ኣንተ ወይ ከምቲ ዝነገርኩኹም ሰብ ሓደ ነገር ቅድሚ ኣብ ምርካብ ኣይኮነን እቲ ሓጎሱ ዝምርኮስ። እንታይ ደኣ ኣብቲ ዘሎ ግስጋሴ ናብቲ ነገር ክረኽቦ ዝደለየ ነገር ክግስግስ ከሎ እቲ ሓጎስ ኣብኡ እዩ ዘሎ። ንኣብነት ኤግዛምፕል እንታይ ክብለኩም ፀኒሐ፣ ገዛ ክገብር ድሕር ኣነ ገዛ ክህልወኒ ደልየ ኣብ ኣሜሪካ ኣብ ዘለኹ ገዛ ክገዝእ ድሕር ደልየ ወይ ገዛ ክሰርሕ ድሕር ደልየ፣ ገዛ ንክሰርሕ ዝገብሮ ፕሮሰስ እሱ ንዓይ ፋን እዩ፣ ከሐጉሰኒ ሓጎስ ክፈጥረለይ ይኽእል እዩ። ስለዚ ኣብ ማተርያል ኣይንግበሮ እቲ ሓጎስና ኣብ ማተርያል። እንታይ ደኣ ኣብ ፓሽን ናህና፣ ኣብ ምፍጣር፣ ኣብ ክሬቲቪቲ፣ ሓደሽቲ ነገር ኣብ ምግባር፣ ኣብ ኤክስፒሪየንስ፣ ሓደሽቲ ነገራት ኣብ ምርኣይ፣ ሓደሽቲ ሰባት ኣብ ምልላይ፣ ኣብ ከምኡ ድሕር ኣብ ኤክስፒሪየንስ ሞር ድሕር ኣፀጊዕናዮ እቲ ሓጎስና፣ እሱ ፅቡቕ ውፅኢት ክበና ይኽእል እዩ። ምክንያቱ ሓድሽ ነገር ክትርኢ ብዙሕ ታሽሙ እዩ ኣብ ሓንጎልካ ዝገርፈልካ። ሓድሽ ቦታ፣ ኣብ ሓድሽ ቦታ ድሕር ርኢኻ ተዛዊርካ መፂኻ፣ እሱ ኣብ ሓንጎልካ ዘይተርፍ ኤክስፒሪየንስ ዘይተርፍ ታሽሙ እዩ ዝገድፈልካ። ሞር ግን ኣብ ማተርያል ክንገብሮ የብልናን፣ እቲ ሓጎስና ኣብኡ ከነፀግዖ የብልናን። ሻድሻይ ጥዕና። ጥዕና ኣዝዩ ኣገዳሲ እዩ ንሓጎስና። ጥዕና እንድሕር ደይብልና ዝኾነ ዋላ ፊዚካሊ ኮነ ሜንታሊ ሓጎስ ክህልወና ኣይክእል፣ ሰላም ክንረክብ ኣይንኽእል ኢና። ዝኾነ ነገር ክትገብር እንድሕር ደሊኻ ኣብ ህይወት ጥዕና ኣዝዩ ኣገዳሲ እዩ። ስለዚ ጥዕናና ኣዚና ክንጥንቀቕ ኣለና። ምስ ሓመምና ከይኮነ ኣቐዲምና ኣመጋግባና፣ ስፖርት ምስራሕ፣ ዳይት ክንገብር እዩ ዘለና። ሄልዚ ዝኾነ መግቢ ክንጥቀም፣ ብፍላይ እቶም ኣብ ምዕቡል ሃገራት ዘለና ብጣዕሚ ብዙሕ ጃንክ ፉድ እዩ ዘሎ። እሱ ተጠንቂቕና እቲ ሄልዚ ዝኾነ ኣመጋግባ ክንጥቀም፣ ስፖርት ክንሰርሕ፣ ሜዲቴት ክንገብር ተኽኢልና ሜዲቴት ክንገብር፣ ጥዕናና ኣዚና ክንጥንቀቐሉ ኣለና ማለት እዩ። ጥዕና ምስ ዝህልወካ ከዓ ኢኻ ዝኾነ ነገር ሞቲቬት ኮንካ ክትሰርሕ ትኽእል። ስለዚ ንሓጎስካ ጥዕናኻ ኣዝዩ ወሳኒ ስለ ዝኾነ ጥዕናኻ ኣዝዩ ኣገዳሲ እዩ ማለት እዩ። ካልእ ሻውዓይቲ ንኣሽቱ ነገራት ምድናቕ፣ እዚ ኣዝዩ ወሳኒ እዩ። ሰባት ንኣሽቱ ነገራት ሸለል ኢና ንብሎም። ኣብ ህይወትና ብጣዕሚ ብዙሓት ንኣሽቱ ነገራት ኣለዉ። ብጣዕሚ ንኣሽቱ። ኣነ ኩሉ ግዜ እንታይ ይገብር መሲልኩም? ካብ ናተይ ኤክስፒሪየንስ ከካፍለኩም። ዝኾነ ብፊኒስትራ ተቐልቂለ፣ ዋው፣ ሎማዓንቲ ብራይት፣ እዚ ብርሃን ፍልይ ዝበለ፣ እዚ ኣግራብ ደስ ክብለካ፣ ዘሎ ንፋስ እንዳበልኩ ብጣዕሚ ኣፕሪሺየት ክገብር ይፍትን እየ። ንኣሽቱ ዘለዉ ነገራት ኣብ ህይወተይ ዘሎ ክርኢ እየ ድፍትን። ስለዚ እዚ ብጣዕሚ ኣብ ውሽጥኻ ሓጎስ ዝፈጥረልካ። በቲ ንኣሽቱ ነገራት ኣብ ህይወትና፣ እዛ ትርእይዋ ዘለኹም ህይወት፣ ንኣሽቱ ነገራት ተደማሚሮም እዮም ዓበይቲ ነገራት ዝኾኑ። እቶም ንኣሽቱ ድሕር ደየስተውዒልካሎም፣ ዓቢ ነገር ከተስተውዕል ኣይትኽእልን ኢኻ፣ ዓቢ ነገር እውን ክትረክብ ኣይትኽእልን ኢኻ። ምክንያቱ እሶም ተሃኒጾም እዮም ዓበይቲ ነገራት ዝኾኑ። ስለዚ ኣብ ህይወትና ዘለዉ ንኣሽቱ ነገራት ኣዝዮም ወሰንቲ እዮም። እሶም ከኣ እዮም ሓጎስ ክፈጥሩልና ዝኽእሉ። ስለዚ በቲ ንኣሽቱ ነገራት እንዳድነቕና፣ ብኦም እንዳተመሰጥና፣ ክንከይድ ከዓ ኣዝዩ ኣገዳሲ እዩ። ሻምናይ፣ እቲ ፓሽን ናህና ኤክሰርሳይዝ ክንገብሮ ኣዝዩ ኣገዳሲ እዩ። ዝኾነ ሰብ ፓሽን ክህልዎ ኣገዳሲ እዩ። ፓሽን ከዓ ኣለሊኻ ክትፈልጥ ቁሩብ ጸጋም እኳ ተኾነ፣ ግን ፓሽንካ ምፍላጥካ ኣዝዩ ወሳኒ እዩ። ፓሽንካ ክሳብ ትፈልጥ ክትጽዕር ኣለካ፣ ኩሉ ነገር ክትፍትን ኣለካ። ፓሽንካ ክሳብ ትፈልጥ፣ ድሕሪ ፓሽን ሃሊካ ክጭነቕ፣ ክስልችወካ እውን ኣይክእልን እዩ። ምክንያቱ ትነብረሉ ነገር ኣለካ፣ ናብዚ ዓለም እዚ ንምንታይ ከም ዝመጻኻ ፈሊጥካ ኣለኻ ማለት እዩ። ስለዚ ነቲ ፓሽንካ፣ እዚ ዝዓበየ ጭንቀት ግን መዓስ እዩ ዝመጽእ መሲልኩም? ፓሽን ሃሊካ ነቲ ፓሽንካ ክትሰርሖ ዝኾነ ነገር ብዛዕባ ኣብኡ ኤክሰርሳይዝ ክትገብር ድሕር ደይ ጀሚርካ፣ ሽዑ እቲ ዝዓበየ ጭንቀት ድመጽእ። ሕጉስ ክትከውን ተኾንካ ነቲ ፓሽንካ ኤክሰርሳይዝ ክትገብሮ፣ ገለ ነገር ብዛዕባኡ ክትገብር ኣለካ። ንኣብነት እንታይ ዝበሃል ነገር ኣሎ? ሓደ ግዜ፣ ተዘይተጋጌ ወይ ጂም ሮን ወይ ከዓ ዶክተር ማይልስ ክብልዎ ዝሰማዕኽዎ እንታይ ኢሎም ነይሮም መሲልኩም? ንህይወትካ ትሰርሖን ንላይፍካ ወይ ከዓ ነቲ ፓሽንካ ትሰርሖን ኣሎ ይብሎ። ካብ ንጎ ካብ 8 ሳብ ሰዓት 4 ዘሎ ወርክ ፎር ላይፍ፣ ንህይወትካ ማለት ኢንካም ክህልወካ ንክትነብር ስራሕ እዩ። ካብ 4 ሳብ 6 ዘለዋ 2 ሰዓታት ግን ንፓሽንካ ስራሕ ይብሎ። ነቲ ፓሽንካ ኣትሊስት 2 ሰዓት ኣብ መዓልቲ ክትህቦ ኣዝዩ ኣገዳሲ እዩ። ስለዚ ኤክሰርሳይዝ ክንገብሮ ነቲ ፓሽንና ከዓ ኣዝዩ ኣገዳሲ እዩ ማለት እዩ። ታሽዐይቲ ኣዝያ ወሳኒት ነገር፣ ካልኦት ሕጉሳት ንክኾኑ ሓግዝ። ንካልኦት ሰባት ሕጉሳት ክኾኑ ግበር። ንካልኦት ሰባት ስማይል፣ እንታይ ዝበሃል ነገር ኣሎ መሲልኩም? ሓደ ሰብ ኣብቲ ናትካ ሰሓቕ ካልኦት ንኣሽቱ ሰሓቓት ክትፈጥር እንድሕር ደይክኢልካ፣ ናትካ ሰሓቕ ዋጋ የብሉን። ንካልኦት ሰባት ሕጉሳት ክገብሩ፣ ዘይጠፍእ ሓጎስ ዝመጽእ ካብ ከምዚ እዩ። እዛ ዓለም እዚኣ መስትያት እያ። እቲ ዝገበርካዮ እዩ ተመሊሱ ንዓኻ ዝመጸካ። ኣነ እንድሕር ቆቢዕ ገይረ ኣብ መስትያት ቀሪበ፣ "ዋ፣ ጨጉረይ ደኣ ኣበይ ኣሎ?" ድሕር ክብል ወይ ተላጽየ ቀሪበ፣ "ጨጉረይ ድሕር ኣበይ ኣሎ?" ድብል ኮይነ፣ that's totally wrong ማለት እዩ። ስለዚ ካልኦት ሰባት ሕጉሳት ክኾኑ ኮነ ኢልካ ማለት ብዝተፈላለየ መገዲ ሰባት ንሕግዝ ክንከውን ንኽእል ኢና። ኣብዚኣ ሕጂ ቁሩብ ከነጽራ ዝደሊ ግን ኮነ ኢልካ ምስ ወጻኻ ሰብ ርኢኻ፣ "ዋው፣ ኣከዳድናኻ ብጣዕሚ ጽቡቕ፣ ሎማዓንቲ ጽቡቕ መልኪዕኻ መጺኻ ኣለኻ" ክትብሎ ከለኻ ቀሊል ነገር ክመስል ይኽእል እዩ ንዓኻ። ኣብ ስራሕካ፣ ኣብ ኦፊስ ክትኣቱ ከለኻ፣ ጸጉርኻ ጽቡቕ፣ ደቂ ኣንስትዮ ተኾንካ፣ ኣብ መሻሽጣኺ ጽቡቕ፣ ሎማዓንቲ ኣከዳድናኺ ጽቡቕ ድሕር ክትበሃሃላ ክኢልክን፣ ነቲ ሰብ ቁሩብ ስማይል ክትህቦ ድሕር፣ ቀኑ ድሕር ከተብርሃሉ ክኢልካ፣ ወይ ኣብ ካፈ ኣቲኻ ዘይትፈልጦ ሰብ ናይ ቡን ከፊልካሉ ክትከይድ። ኣነ ብዙሕ ግዜ ከምኡ ኣጋጢሙኒ ኣሎ። ክንደይ ግዜ ዘይፈልጦም ሰባት ኣብ ስታርባክስ ኮፊ ከፊሎምለይ ከይዶም ኣለዉ። ብምሉእ መዓልቲ ብዛዕባኡ ክሓስብ፣ መዓልተይስ ጽቡቕ ገይሮምለይ ማለት እዩ። ዋው፣ ዝገርም ኣተሓሳስባ፣ እዚ ሰብ ዘይፈልጠኒ ከፊሉለይ ከይዱ ኢለ ኣብ ውሽጠይ ሓጎስ፣ እሱ ኸዓ ካባይ ዝበለጸ ሓጎስ ረኺቡ ኣሎ። ክትህብ ምኽኣል ኣዝዩ ብሉጽ ሓጎስ እዩ ዝፈጥረልካ። ስለዚ ንኻልኦት ሰባት ሕጉሳት ክኾኑ፣ ንኻልኦት ሰባት ሓጎስ ክትፈጥር ምኽኣል ኣዝዩ ሎንግ ዲስታንስ ክኸይድ ዝኽእል ሓጎስ እዩ ዝፈጥረልካ። ስለዚ ንኻልኦት ከዓ ሕጉሳት ክኾኑ ከዓ ምሕጋዝ ከዓ ኣዝዩ ወሳኒ እዩ ማለት እዩ። እታ 10ይቲ ዲስኮኔክት ምግባር። ዲስኮኔክት ካብ ምንታይ? ካብ ዝተፈላለዩ ነገራት፣ ንኣብነት ካብ ሶሻል ሜድያ ምርሓቕ፣ ፍልይ ዝበለ ካብ ሰባት ርሕቕ ኢልካ ኣብ ጽምው ዝበለ በይንኻ ምዃን፣ ምስ ነብስኻ ምዝርራብ፣ ህድእ ኢልካ ክትሓስብ ምኽኣል፣ ወይ ካብ ዝኾነ ነገር ጠጠው ኢልካ ዓይንኻ ዓሚትካ ስሎው ዝኾነ ሙዚቃ ከፊትካ፣ ክላሲካል ነገር ቁርብ ሜዲቴት ክትገብር ምኽኣል፣ ወይ ከዓ ካብ ነገራት ዲስኮኔክት ምዃን ማለት እዩ። ካብ ሶሻል ሜድያ፣ ቴሌቪዥን፣ ካብዚ ዲስትራክሽን ዘለዎ ነገር ብምሉኡ ዲስኮኔክት ኮንካ ቁርብ ግዜ ከዓ ምሕላፍ ምኽኣል ከዓ፣ እዚ ከዓ ኣዝዩ ንሓጎስካ ወሳኒ እዩ። ኣብ ውሽጥኻ ዕረፍቲ፣ ሰላም ይህበካ። ምክንያቱ ኮንቲኒየስሊ ብዛዕባ ነገራት ሶሻል ሜድያ ዕረፍቲ ዝገደደ ጸገም ዘመጽእ ሕጂ እቲ ፕሮዳክቲቭ ንኸይንኸውን፣ ብዛዕባ ፕሮዳክቲቭ ካልእ ቪድዮ ክገብር እየ፣ ግን ፕሮዳክቲቭ ንኸይንኸውን ዝገብረና ሓደ ዓቢ ጸገም ሶሻል ሜድያ እዩ። ንጎ ትስእ ኢልካ ካብ ዓራትካ፣ ገለ ካብ ዓራት ከይወረድካ ስክሮል ምግባር፣ ፌስቡክ ስላይድ እናገበርካ፣ ድሕሪ ካማ ጀሚርካ ሙሉእ መዓልትኻ ተጸኒሕካ 10 ግዜ ቴሌፎን እናሓዝካ፣ ኣዝዩ ዲስትራክሽን ዘለዎ፣ ቦሪንግ ዝኾነ ታሽሙ እዩ፣ ስምዒት እዩ ዝፈጥረልካ። ስለዚ ዲስኮኔክት ክትከውን ምኽኣል ከዓ ኣዝዩ ኣገዳሲ እዩ ማለት እዩ። ደሓር ናይ መጨረሻ 11፣ ህይወትካ ብጣዕሚ ሲሪየስ ኣይትውሰዶ። ሓንሳብ ሓንሳብ ሪላክስ ፍንው ኣብሎ። ነገራት ኩሉ ሲሪየስ ከምዚ፣ it's okay፣ ምሻሎ ሲሪየስ ኣይትውሰዶ ኩሉ ነገር። ላይፍ ኣፍኩስ ኣቢልካ፣ it's kind of fun። ኣብ ዝኾነ ቦታ ኣብቲ ድሕር ርኢኹም ገለገለ ኣብቲ ሃይ ፕሮፌሽናል ዝኾኑ፣ they are fun። ንኣብነት ኣነ ዝሰርሖ ናይ ኦንላይን ቢዝነስ ኣሎ። ኣብቲ ቢዝነስ እቶም ዓበይቲ ሊደርስ ምስኦም ሚቲንግ ክንገብር ከለና፣ ሚቲንግ ትገብር ዘለኻ ኮይኑ ኣይስማዓካን እዩ። ተዕልል ዘለኻ ወይ ፋን ኮይኑ ይስማዓካ፣ የዕልሉኻ ገለ፣ ስራሕካ ከዓ እንዳሰራሕካ ማለት እዩ። ስለዚ ህይወት ብጣዕሚ ሲሪየስ ኣይትውሰድዎ። ላይፍና ሲሪየስ ክንገብሮ ከለና ኣዝዩ ታሽሙ እዩ ዝኾነና ማለት እዩ። ብሕጊ ታሽሙ ጌርካ ክትክእላ፣ ግን ፋን እንዳገበርካ፣ እንዳሰራሕካ፣ እንዳሰራሕካ፣ እንዳፀወትካ፣ ነገራት ኣቕልል ኣቢልካ ክትርኢ ክትክእል ከለኻ ከዓ ሞር ሓጎስ ክፈጥረልካ ይኽእል እዩ። ስለዚ እዚአን እተን 11 ኣብ ህይወትና ሓጎስ ከምፅኣልና ክንገብሮ ዘለና ነገራት ኢለ ሒዘልኩም ቀሪበ ኣለኹ። ድሕር ፈቲኹምዎ ኣብ ታሕቲ ኮመንት ግበሩለይ፣ ወይ ከዓ ንካልኦት ሰባት ኣዕሩኽትኩም ክጠቕሞም ይኽእል ኢልኩም ድሕር ሓሲብኩም ሼር ክትገብርዎ ይዕድመኩም። ከም ተወሳኺ ፕሊዝ እንታይ ዓይነት ኣርእስቲ ክቐርበልኩም ትደልዩ ኣብዚ መደብ እዚ፣ ብዛዕባ ምንታይ ክድህስስ ትደልዩኒ ኣብቲ ኮመንት ክትገድፉለይ ይዕድመኩም። ነቶም ኣብ ዩቲዩብ ቻነል ትርእይዎ ዘለኹም ፕሊዝ ጎ ሄድ ሳብስክራይብ ግበሩ። ኣብ እታ ናይ ደወል ምልክት ከዓ ፀቐጥዋ፣ ሓድሽ ቪድዮ ከውርድ ከለኹ ምእንቲ ኖቲፊኬሽን ክመፀኩም። እቶም ኣብ ፌስቡክ ዘለኹም ከዓ ነቲ ዩቲዩብ ቻነለይ ክዓቢ ከድኩም ሓግዙ፣ ከድኩም ሳብስክራይብ ክትገብሩ ይዕድመኩም። ስለዚ ተፈቲኹሞ እዚ መደብ እዚ ከዓ ንካልኦት ኣዕሩኽትኩም ሼር ግበሮ። ኣብ መጨረሻ ናብታ መጨረሻ ክብለኩም ዝደሊ ዝበልኩኹም ክመፀኩም እዮም። ቅድሚ ቁሩብ መዓልታት ብዛዕባ ናይ ሓደ ኦንላይን ቢዝነስ ፕሬዘንቴሽን ክገብር ኢለ ኣናውንስ ገይረ ነይረ። ብዙሓት ሰባት ኮንታክት ገይሮምኒ፣ ገሪምኒ። ሓፂር ግዜ እዩ ነይሩ፣ ግን ብጣዕሚ ገሪምኒ። ክንደይ ሰባት ኣለዉ ህይወቶም ክልውጡ ዝደልዩ፣ ክንደይ ሰባት ኣለዉ ሓድሽ ነገር ክፍትኑ ዝደልዩ ኢለ ምስ ረኣኽዎ ብጣዕሚ ታሽሙ ገይርኒ። ስለዚ ሎማዓንቲ ከዓ ብዛዕባኡ ክዛረበኩም እየ፣ እታ ናይ መጨረሻ ዝበልኩኹም ማለት እዩ። ስለዚ ገለገለ ሕቶታት መፂኒ ብመሰንጀር፣ ኣብ ኣፍሪቃ ዘለና ይኸውን ድዩ፣ ናይ ትምህርቲ ደረጃ እንታይ የድልየና፣ ገለገለ ዝብል ሓፈሻዊ ብዛዕባኡ ቁሩብ ክዛረበኩም። እዚ ቢዝነስ እዚ ናይ ትምህርቲ ደረጃ ኣይሓትትን እዩ። ኦፍኮርስ ቁሩብ ሌቨል ክህልወካ ኣገዳሲ፣ ግን ዲግሪ ፍሉይ ትምህርቲ ንዑ ኣይድልየካን እዩ። ምክንያቱ ኣብቲ ቢዝነስ እቲ ምስ ጀመርኩም ነሰልጥነኩም ኢና፣ ሓደ ብሓደ ነሰልጥነኩም ኢና። እቲ ቢዝነስ ከመይ ጌርኩም ክትሰርሖ ስለ ነሰልጥነኩም ፀገም የብሉን። ብዙሓት ሰባት ወላ ሓንቲ ናይ ከምዚ ዓይነት ቢዝነስ ኤክስፒሪየንስ ዘይብሎም ካብ ብዙሓት ዓለም ይሳተፉ እዮም ኣብዚ ቢዝነስ እዚ። እሞ ከዓ ወላ ሓንቲ ቢዝነስ ኤክስፒሪየንስ ዘይብሎም ግን ከዓ ፅቡቕ ውፅኢት ኣምፂኦም እዮም። ካብ ብዙሕ ቦታ ኣነ ዝፈልጦም ጥራይ ብጣዕሚ ብዙሓት ኣለዉ። ኣብ ኣፍሪቃ ኣለዉ፣ ኣብ በዓል ኣንጎላ፣ ሱዳን ከይተረፉ ኣለዉ፣ ኣብ ኤሮጳ ኣለዉ፣ ኣሜሪካ፣ ኣውስትራልያ፣ ኣብ እስራኤል፣ ኣብ ስዑድያ፣ ኣብ ብዙሕ ቦታታት ናይ ዓለም ኮይኖም እዮም ዝሰርሕዎ። ስለዚ ንዝኾነ ሰብ ይኸውን እዩ፣ ኣብ ዝኾነ ቦታ ኮንካ ክትሰርሖ ትኽእል ኢኻ። ስለዚ እቲ ቀንዲ ወሳኒ እሱ እዩ። ኣብ ገዛኹም ኮንኩም ምስ ስድራኹም ግዜ እንዳሕለፍኩም ክትሰርሕዎ ትኽእሉ ኢኹም። ሓድሽ ነገር ከዓ እንዳተምሃርኩም፣ ብመን? በቶም ብሉፃት ሊደራት እንዳተምሃርኩም። ስለዚ ሶኒ ሰዓት 1:30 ናይ ቢዝነስ ፕሬዘንቴሽን ክህሉ እዩ። ፍሉይ ቢዝነስ ፕሬዘንቴሽን ዝኾነ ሰብ ከምልጦ ደይብሉ። It's free፣ ነፃ እዩ። ዝኾነ ሰብ ክሳተፍ ይኽእል እዩ፣ ነፃ እዩ። መን እዩ ዝገብሮ ወሳኒ እዩ። እዚ ቢዝነስ እዚ መግለፂ ዝገብረልና ሶኒ ጃኒ ዊምብሪ ይበሃል። ምክንያቱ ነቶም ዘይትፈልጥዎ፣ ምናልባት ጃኒ ዊምብሪ ትፈልጥዎ ክትህሉ ትኽእሉ ኢኹም። ነቶም ዘይትፈልጥዎ ግን ጃኒ ዊምብሪ ማለት ኣብ ኣሜሪካ ካብቶም ቶፕ ሊደራት ናይ መድረኽ ሰብ እዩ። ሞቲቬሽናል ስፒከር እዩ። መፅሓፍ ፅሒፉ እዩ። ምናልባት ከተንብብዎ ንትደልዩ ሓንቲ ካብኣተን From Hood to Good ትብል መፅሓፍ ፅሒፉ እዩ። ካብ ዜሮ ተበጊሱ ህይወቱ ዝለወጠ ንብዙሓት ሰባት፣ ን30 ሰባት በዚ ቢዝነስ እዚ መሪሑ ኣሰልጢኑ ሚልዮነራት ክኾኑ ዝሓገዘ ኣዝዩ ብሉፅ ሰብ እዩ። ሞቲቬሽናል ስፒከር እዩ። ናይ ልዕሊ 20 ዓመት ኤክስፒሪየንስ ኣለዎ። ኣብ ዝተፈላለየ ሜድያታት ድሕር ጎግል ጌርኩም ክትሪእዎ ትኽእሉ ኢኹም። ኣብ ቴሌቪዥን ቻነል ብብዙሓት ኢንተርቪው ገይሮሞ እዮም። ኣዝዩ ዝገርም ሰብ እዩ። ብኡ ከዓ ሞቲቬሽናል ስፒከር እዩ። ንብዙሓት ላይፍ ኮች እዩ። ናይ ብዙሓት ኣብ ሆሊውድ ብፊልም ንሪኦም ከም በዓል ዊል ስሚስ ኮች ዝገብር እዩ። ሃይ ብጣዕሚ ኣዝዩ ዝለዓለ ተኸፋሊ እዩ። ንኣዋር ንሰዓት ክሳብ 5,000 ዶላር ኮች ክገብሮም ጥራይ እዮም ዝኸፍልዎ። ሃይ ሌቨል ዘለዎ ሰብ እዩ። ሶኒ ፕሬዘንቴሽን ክገብረልና ማለት እዩ። ብእንግሊሽ እሱ ክገብሮ እዩ። ማርታ ከዓ ብትግርኛ ክትትርጉሞ እያ፣ ብትግርኛ ክትርጎም እዩ ማለት። ስለዚ ከየምልጠኩም ክትሳተፉ ንትደልዩ እንድሕር ኣለኹም፣ ነቶም ኣብ ዩቲዩብ ቻነለይ ትርእይዎ፣ I mean፣ ነቶም ኣብ ፌስቡክ ቻነለይ ትርእይዎ፣ ኣብ መሰንጀር ግደፉለይ። ኣብ መሰንጀር ክንሳተፍ ንደሊ ኢና በሉኒ። እቲ ሊንክ፣ ዙም ሊንክ ክሰደልኩም እዩ። ነቶም ኣብ ዩቲዩብ ቻነለይ ትርእይዎ፣ ሓንቲ ሊንክ ክገድፈልኩም እዩ ኣብቲ ዲስክሪፕሽን። ነታ ፎርም ምልእዋ። ነታ ፎርም ምስ መላእኹሞ ኣነ ኮንታክት ክገብረኩም እዩ። ኣብኣ ከለኹም ምናልባት ቅድሚ ሕጂ ፎርም ክትመልኡ ሰይደልኩም ነይረ። ፎርም መሊእኹም ክሳብ ሕጂ ኮንታክት ዘይገበርኩም ሰባት ከም ዘለኹም ርግጸኛ እየ። ምኽንያቱ እቲ ዋትሳፕ ናምበር ኣብኡ ዝጸሓፍኩሞ ስለ ዝኣበየኒ እዩ። ስለዚ እታ ፎርም እቲኣ መሊስኩም ምልእዋ፣ እታ ዋትሳፕ ናምበርኩም ከኣ ኣስተኻኺልኩም ምስቲ መእተዊ ናይቲ ዓዲ ክትመልእዋ ይዕድመኩም። ናይ ሎማዓንቲ ፕሮግራም እዚ እየ ሒዘልኩም መጽየ ነይረ። ብሩኽ መዓልቲ ይግበረልና። ኣብ ቀጻሊ ብኸምዚ ዓይነት ንኹልና ከነቓቕሓናን ክጠቕመናን ክሕግዘናን ዝኽእል እዩ ዝበልክዎ መደብ ክንራኸብ ኢና። ፈጣሪ ፍቕርን ሰላምን ዓወትን ብልጽግናን ክህበና ንኹልና ይምነ። ሰሰናዩ። ባይ ባይ።